سلام كبرات تخاتلتي داسني اكستران لومي عسران شدشتن ميازيا كلتشحن عسران سلستن بستدالو وزيناتات مرحي السودان نبر عمر البشير ابي كمزلو علاو مخانو حدا كاب محدار عمر البشير زنبره بقبنات كوينا زدله احمد هارون كبيت ما اسرت وصي مهلاو مفلاطن ذهب مغلصن بريطانيان كالوت هاغراتن زيغاتاتن كاب كارتوم نموصا يصعرا مهلاون محبارو اب كارتوم حجون ملو اتخص مسمعو بسنك اب سودان زلو كينات ناب كسلا زمرح ايرتراوያን حجون ناب تسنياتو مهلاو مغلاصو ኤርትራዊ ስደተኛ አትሌት ንጋንታ ስደተኛታት በመወካል ኣብ ኦሎምፒክ ፓሪስ 2024 ክወዳደር ተመሪጹ ምህላውን ጣሊባን ነቲ ኣብ 2021 መጥቃዕቲ ዝፈጸመ መራሒ ዳዓሽ ቀቲለየ ኢሉ ዘውጽእ መግለጽን ካልእን ዘጠቃለለ ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሰብስክራይብ ክትገብሩን ነታ ናይ ደወል ምልክት ክትጥውቁን ብኽብሪ ይዕድመኩም። ኣብ ሱዳን በክስታት አንጻር ሰብአውነት ዝድለ ዝነበረ ፖለቲከኛ ነበር መስካሎት ብጾተ ከበይት ማእሰርተ ከም ዝወጸ ተገሊጹ። አሕመድ ሃሩን ከመንጎቶም በዓለም ለኸው ቤት ፍርድ ገበንኛታት ክስ ዝቀረበሎምን ኣብ ካርቱም ኣብ ዝርከብ ቤት ማእሰርተ ኮበር ተኣሲሮም ዝጸንሑን ሰብ መዚ ስርዓት አልበሽር እዩ። አሕመድ ሃሩን ከቤት ማእሰርተ ድሕር ምውጹ ነቶም ከቤት ማእሰርተ ኮበር ምስኡ ዝወጹ ሰብ መዚ ስርዓት አልበሽር ወኪሉ ኣብ ዝሃቦ መግለጺ ኣብቲ ቤት ማእሰርቲ ህይወቶም ኣብ ሓደጋ ድሕር ምውደቃ ከም ድማ ዝግባእ ሓለዋ ስለ ዘይረኸቡ ነብሶም ክሕልው ካብቲ ቤት ማእሰርቲ ክወጹ ከም ዝተገደዱን ኣብ ዝኾነ እዋን ፍርዳዊ መስርሕ ሱዳን እንድሕር ጸዊዕዎም ድማ ናብ ቅድሚ ሕጊ ክቐርቡ ድልዋት ምዃኖም ድሕር መግላጽ ኣብ ዘዋን ነቲ ስድራቤታዊ ጉጅለ ዝበሎ ብጀነራል መሐመድ ሐምዳን ዶግሎን ሓዉ ዓብድራሒም ዶግሎን ዝምራሕ ሓይልታት ቁልጡፍ ደገፍ ብምንቃፍ ሃገር ንምድሓን ኣብ ጎኒ ሰራዊት ሱዳንና ንስለፍ ክብል ይሓቢሩ። ኣብ ፈለማ ናይ ዝሰሙን አሕመድ ሃሩንን ፕሬዝደንት ነበር ዑመር አልበሺርን ተሓይሮም ልጸንሑ ቤት ማእሰርቲ ኮበር ብዙሓት እስራት ከም ዘምለጡ ዝገልጽ ጸብጸባት ተሰሚዑ ነይሩ። ሃሩን በሶሉስ ንመደበር ቴሌቪዥን طيب السودان ኣብ ዝሃቦ ርእይቶ ንሱን ካልኦትን ኣብ እዋን አልበሺር ዘገልገሉ ሓለፍትን ካብ ቤት ማእሰርቲ ከም ዝወጽእ ከረጋገጽን ከሎ ስርዓተ ፍትሒ ሱዳን ስሩዕ ኣብ ዝጅምረሉ እዋን ድማ ነፍሶም ከረክቡ ድልዋት ምህላዎም ይገልጹ። ፕሬዝደንት ሱዳን ነበር ዑመር ሐሰን አሕመድ አልበሺር ኣብ ዞባ ዳርፉር ጀምላው ቅትለትን ጾታዊ ዓመፅን ክፍጸም ከምኡውን ንማሕበረሰባት ፋር ዘጋዋን ማሳሊትን ንምጽናት ጎስጉስካ ብዝብል ብዓለም ለኸው ቤት ፍርዲ ገበንኛታት ይኽሰስ እዩ። ንሱ ግን ነቲ ክስታት ይነጽጎ እዩ። ኣብ 2019 ካብ ስልጣኑ ዝተኣለየ አልበሺር በክስታት ብልሽውና ተፈሪዱ ኣብ ቤት ማእሰርቲ ይጸኒሑ። እቲ ወዲ 79 ዓመት ፕሬዝደንት ነበር ኣብ ዝሓለፈ ግዜያት ኣብ ወተሃደራዊ ሆስፒታል ይሕከም ብምንባሩ ካብ መንጎቶም ካብቲ ቤት ማእሰርቲ ዘምለጡ ድያ ኣይኮነን ክሳብ ሕጂ ከይተፈለጠ ድሕሪ ምጽናሕ ሰራዊት ሱዳን ሎሚ ኣውጽኡ ኣብ ዘሎ ዕላዊ መግለጺ ግና ናይ ቅድም ፕሬዝደንት ሱዳን ዑመር አልበሺር ኣብዚ እዋን ኣብ ወተሃደራዊ ሕክምና ኣብ ትሕቲ ሓለዋ ፖሊስ ስርዓተ ፍትሒ ሱዳን እዩ ዘሎ ክብል እንከሎ ዑመር አልበሺር ከምኡ ድማ ገለ ካብ ላዕለዎት ሰበስልጣን መንግስቲ ዝነበሩ ወተሃደራውያን መራሕቲ እውን ኣብቲ ሕክምና ቅድሚ ኩናት ምጅማሩ ከም ዝነበሩ እዩ ሰራዊት ሱዳን ዕላዊ ገይሩ ዘሎ። ኣብ ዳርፉር ኣብ ማሕደር ናይ ሓደ ዞባ ኣብ ዝነበረሉ እዋን ጎንፂ አንጻር ሰላማውያን ብምጎስጓስ ዝኽሰስ አሕመድ ሃሩን እውን ነቲ ብዓለም ለኸው ቤት ፍርዲ ገበነኛታት ዝቐርበሉ ክሲ ኣይቅበሎን እዩ። ንሱ ድሕሪ ምዕላው ስርዓት አልበሺር ኣብ 2019 እዩ ኣብ ትሕቲ ቀይዳት እዩ። እቲ ሃገር ካብ ሽዑ ጀሚራ ብዝተፈላለየ ናዕብን ፈተነታት ዕልዋን ሓሊፈላ። ኣብዚ እዋን ድማ ኣብ ዲቕ ዝበለ ኩናት ተሸሚማ ትርከብ። ዝተፈላለዩ ሃገራት ዜጋታትን ካብ ሱዳን ንምውጻእ ኣብ ጽዕራሉ ዘለዋ እዋን ብሪጣንያውያን ካብ ሱዳን ንምውጻእ ዝካየድ ዘሎ ስርሒት ክቕጽል እንከሎ ካብ ካርቱም ዝነቐለት ካልአይቲ ነፋሪት ናብ ቆብሮስ ኣትያላ። ልዕሊ 1600 ዜጋታት ዝተፈላለዩ ሃገራት ዝሓዘት ጃልባውን ናብ ስዑድ ዓረብ በፂሓ ከም ዘላ ተገሊጹ። ሕብረት መንግስታት አሜሪካ ኣባላት ኤምባሲያን ስድራ ቤቶምን ካብ ሱዳን ድሕሪ ምውጻእ ንዜጋታት አሜሪካ ካብ ሱዳን እተውጻሉ መንገዲ ተናደ ከም ዘላ ድሕሪ ምግላጽ ሎሚ ተዘርጊሑ ኣብ ዘሎ ዜና ሓደ ላዕለዋይ በዓል ስልጣን ቤት ጽሕፈት ፕሬዝደንት አሜሪካ ፕሬዝደንት ባይደን ዝመርሑ ምሕዳር ካብ ሱዳን አሜሪካውያን ዜጋታት ንምውጻእ ናብ ፖርት ሱዳን ሰራዊት አሜሪካ ንምልኣኽ መጽናዕቲ የካይድ ከም ዘሎ ኣፍሊጡ። አሜሪካ ኣባላት ኤምባሲያን ስድራ ቤቶምን እኳን ተውጻት ክሳብ ሕጂ ኣብ ሱዳን ክሳብ 16000 ዝበጽሑ ዜግነት ናይ አሜሪካ ዘለዎም ውልቀ ሰባት ኣብቲ ኩናት ተቐርቂሮም ምህላዎም እዩ ዝግለጽ። ትማሊ አሜሪካ ዘማእከለታ መንጎ ክልቲኦም ወገናት ን72 ሰዓታት ዝጸንሕ ምቁራስ ተኹሲ ክግበር ስምምዕ ድሕሪ ምፍጻሙ ሎሚ ንግሆ ኣብ ከባቢ ቤተ መንግስቲ ሱዳን ተኹሲ ከም ዝተሰምዐ ተገሊጹ። መሰረት ማዕከን ዜና አልጀዚራ ዘርጊሓቶ ዘላ ጸብጻብ ሕልፍ ኢልካ ኣብ ከተማ ካርቱም ኣብዚ እዋን እውን ከቢድ ምፍንጃራት ይስማዕ ከም ዘሎን ኣብ መንጎ ሓይልታት ቁልጡፍ ደገፍን ሰራዊት ሱዳንን ድማ ሕልፍ ኢልካ መለዋወጢ ተኹሲ ይካየድ ከም ዘሎን ገሊጻ። ሰራዊት ሱዳን ብዛዕባ እቲ ኣብ ግዜ ስምምዕ ምቁራስ ተኹሲ ኣብ ሱዳን ዝስማዕ ዘሎ ምፍንጃርን ተኹስን
ኣመልኪቱ ሂብዋ ብዘሎ መግለጺ ሓይልታት ቁልጥፍ ደገፍ ነቲ ዝተገብረ ስምዕ ጥሒሶም መክብል ነቶም ብጀነራል መሐመድ ሐምዳን ደግሎ ዝምርሑ ሓይልታት ቁልጥፍ ደገፍ ክኸሶም ተራእዩላ ሰራዊት ሱዳን ሎሚ ረቡዕ ኣብ ዘውፅአ መግለጺ ሓይልታት ቁልጥፍ ደገፍ ናብ ኣንፈት ማእከላይ ቤት ጽሕፈት ሰራዊት እታ ሃገር ወይ ቅያዳ ልዓማ ከም ዝተኮሱን እዚ ድማ ነቲ ን72 ሰዓታት ምቁራጽ ተኹሲ ክግበር ዝተነበረ ስምዕ ዝጥሕስ ይክብል መግለጺ ኣውፅየላ እዚ ከምዚ ኢሉ እንከሎ ድማ ሃገራት ምዕራብ ሃገራት ማእከላይ ምብራቕን ገለ ሃገራት ኣፍሪቃን ካልኦትን ውሕስነት ዜጋታትን ንምርግጋጽን ካብቲ ሃገር ንምውፃእን ዝተፈላለየ ጻዕርታት ኣብ ዝገብራሉ ዘለዋ እዋን ብርክት ዝበሉ ኤርትራውያን ስደተኛታት ብመንገዲ 14 ናብ ተሰነይ ምእታዊ ይቆጽሉ ከም ዘለዉ ተገሊጹ ትማሊ ብማዕከን ዜና ቢቢሲ ተዘርጊሑ ኣብ ዝነበረ ሓበሬታ ካብቲ ኣብ ካርቱም ዝርከብ ኩናት ክሃድሙ ናብ ከሰለ ገጾም ዘምርሑ ኤርትራውያን ብናይ ሱዳን ሓይልታት ኣብ ናይ ፈተሻ ነቑጣታት ካብቶም ምስኦም ዝነበሩ ሱዳናውያን ተፈልዮም በተን ዝመጹለን ኣውቶቡሳት ናብ 14 ከም ዝኸዱ ተገሊጹ ዝነበረ ኮይኑ ሕጂ ወፂ ኣብ ዘሎ ዜናታት ድማ ናብ ከተማ ተሰነይ ምእታዊ ይቕጽል ከም ዘሎ ተገሊጹ ምዝ ብዝተሓዝ ትማሊ ማዕከን ዜና ቢቢሲ ዘርጊሓት ኣብ ዝነበረ ጸብጻብ ብዙሓት ኣብ ከሰላ ንኽዕቆቡ ኢሎም ካብ ካርቱም ዝተበገሱ ኤርትራውያን ስደተኛታት እቶም ቅድሚኦም ዝኸዱ ኣብ መንገዲ ኣብ መፈተሺ ነቑጣታት ብሰራዊት ሱዳን በተን ዝመጹለን ኣውቶቡሳት ናብ ዶባት ኤርትራ ይስደዱ ምህላዎም ምስ ፈለጡ ካብ ወተሃደራት ሱዳን ንምህዳም ፈተነታት ከም ዘሎ እዚ ግን መሊስካ ግዳይ ካልኦት ጨወይትን ሰምሰርትን ምዃኑ ይኽብሉ ነቲ ሓበሬታ ዝሃቡ ነበርቲ ሱዳን ከም ዝገለጹ ይሓቢራ እዚ ከምዚ ኢሉ እንከሎ ድማ ብሰንከቲ ኣብ ካርቱም ዘሎ ኩናት ካብታ ርእሰ ከተማ ህይወቶም ንምድሓን ናብ ኣንፈት ገዳርፍ ዘምርሑ ኤርትራውያን ከም ዘለዉ እውን ተገሊጹ ኣብ እስራኤል ዝነብር ኤርትራዊ ስደተኛ ኣትሌት ተክለወይኒ ገብረ ኢየሱስ ንጋንታታት ስደተኛታት ብምውካል ኣብ ኦሎምፒክ ፓሪስ 2024 ንኽወዳደር ተሓርዮ መርበብ ሓበሬታ ኦሎምፒክ ብዝዘርግሖ ዝርዝር መሰረት ካብ 12 ሃገራት ተሰዲዶም ኣብ 16 ሃገራት ዝነብሩ 44 ኣትሌታት ንጋንታታት ስደተኛታት ውድ ሕቡራት ሃገራት ብምውካል ኣብ 12 ዝተፈላለዩ ዓውድታት ክወዳደሩ እዮም መዛ ጋንታ ተሓቂፉ ዘሎ ኣትሌት ተክለወይኒ ኣብ ናይ ርሑቕ ውድድር ጉያ እግሪ ክሳተፍ ምዃኑ ተሓቢሩ ኤርትራዊ ስደተኛ ተክለወይኒ ወዲ 12 ዓመት እንከሎ ካብ ኤርትራ ናብ ሱዳን ካብኡ ናብ ግብጺ ብሲናይ ኣቢሉ ድማ ናብ እስራኤል ናብ ስደት ከም ዘምርሐ ኣብ መርበብ ሓበሬታ ኦሎምፒክ ተሰኒዱ ዘሎ ታሪኽ ህይወቱ ይሕብር እቲ ሕጂ ወዲ 25 ዓመት ኮይኑ ዘሎ ኣትሌት ተክለወይኒ ኣብ 2020 ኣብ ዝተኻየደ ኦሎምፒክ ቶኪዮ እውን ከም ዝተሳተፈ ዝዝከር ኮይኑ ባንዴራ ኦሎምፒክ ጸይሩ ንጋንታ ስደተኛታት ብምምራሕ ናብ ሜዳ ከም ዝኣተወ ኣይረስዕን ኣብቲ እዋን ኣብ ማራቶን ዝተሳተፈ ኣትሌት ተክለወይኒ መበል 16 ደረጃ ሒዝዩ ንውድድር ኣዛዚሙ ብሰንበት 23 ሚያዝያ ኣብ ሰርቢያ ከተማ ቤልግራድ ኣብ ዝተኻየደ ናይ ፍርቂ ማራቶን ውድድር ድማ ንጋንታታት ስደተኛታት ወኪሉ ብምቅዳም ምስ ቀዳሞት 10 ተሰሪዑ በዚ ድማ ኣብ 2024 ኣብ ፓሪስ ፈረንሳ ኣብ ዝካየድ ውድድራት ኦሎምፒክ ንጋንታ ስደተኛታት ውድ ሕቡራት ሃገራት ወኪሉ ንኽሳተፍ ተመሪጹሎ ኣብ ዋሽንግተን ፖስት ዝኣመሰለት ዓባይ ኣሜሪካዊት ማዕከን ከም ኣብነታዊ ስደተኛ ተገሊጹ ዘሎ ኣትሌት ተክለወይኒ ካብ ቅድማት ሒዙ ኣትሌት ናይ ምዃን ሕልሚ ከም ዝነበሮ ከቢድ ናይ ስደት ጉዕዞን ናይ እስራኤል ናብራን በዲሁ ናብዛ ኣህጉራዊ መድረኽ ከም ዝበጽሕ ድማ ኣብቲ ብዛዕባኡ ተዘርጊሑ ዘሎ ዜናታት ይጥቀስ ኣብ 2021 ካብ ርእሰ ከተማ ኣፍጋኒስታን ካቡል መውጻእ ዜጋታት ወጻኢ ይካየደሉ ኣብ ዝነበረ እዋን መጥቃዕቲ ቦምባ ዝፈጸመ ኣባል ግብረ ሽበራዊ ጉጅለ ዳዓሽ ቀቲለ ክብል ጣሊባን ኣፍሊጡ ጣሊባን ኣብ መግለጺኡ መራሒ ዳዓሽ ኣብ ኣፍጋኒስታን ከምኡ ድማ ነታ ቦምባ ዘፈንጀረን ዘዳለወን ውልቀ ሰብ ቀቲሉ ከም ዘሎ ኣፍሊጡ ኣሜሪካ እውን እቲ ነቲ መጥቃዕቲ ዝፈጸመ ውልቀ ሰብ ብጣሊባን ከም ዝተቐተለ ኣረጋጊጻላ ኣብ ነሐሴ 2021 ኣብ መንገዲ ኣየር ካቡል ብዝተፈጸመ መጥቃዕቲ ቦምባ 170 ሰላማውያን ሰባት ህይወቶም ክስኡን እንከለዉ 13 ወተሃደራት ኣሜሪካውን ተቐቲሎም እዮም እቲ መጥቃዕቲ ጣሊባን ናብ ካቡል ምስ ኣተወ ኣሜሪካውያን ካብ ኣፍጋኒስታን ብቕልጡፍ ይወጽሉ ኣብ ዝነበረ እዋን ተፈጺሙ ኣብቲ እዋን ብዙሓት ኣፍጋኒስታናውያን ካብቲ ሃገር ክወጹ ኣብ ማዕረፎ ነፈርቲ ተኣኪቦም እዮም ነይሮም እቲ ነቲ መጥቃዕቲ ዝኣዘዘን ዝፈጸመን መራሒ ዳዓሽ ቅድሚ ሓደ ሰሙን ብጣሊባን ከም ዝተቐተለ ዝተገልጸ ኮይኑ ኣሜሪካ ድማ ትማልያ እቲ ናይ ዳዓሽ መራሒ ከም ዝተቐተለ ኣፍሊጣ ዘላ نحجز تدالو الزيناتات ازينيرو بكالك ساب نرغب سلام نعخم